سلام كبرات تخاتلتي داسني اكسترا ابقي بحري روسياويانن ግብጻውያንን ጽዒና ዳሃያ ጠፊኡ ዝነበረ ናብ ገማገም ባሕሪ ኤርትራውን ከም ትጽጋዕ ተገይራ ዝነበረ ጃልባ ዕላማ ዑደታ አሸቃለን አጠራጣርን ኮይኑ ምህላው መግላጹ ጅቡቲ ግፋ ሕጋዊ መንበር ፍቃድ ዘይብሎም ስደተኛታት ከካየድ አዋጅ ሕሊፋ ምህላዋ አማሓዳሪ ፕሮጀክት ልምዓት ውድ ሕራት ሃገራትን ፍሉይ ልኡኽ ዋና ጸሓፊ ውድ ሕራት ሃገራትን ዝመርሖ ጉጅለ ናብ ኤርትራ መብጻሕ የካይድ ምህላው ኣብ ትግራይ በዘጋጠመ ሓደጋ መኪና ህይወቶም ሰኣኑ ውልቀ ሰባት ምህላው መግላጹ ነኩና ሱዳን ዝምልከት ዘሎ ሓድሽ ሓበሬታታትን ኣብ ኡጋንዳ በሐላዊ ተቀቲሉ ዘሎ ሚኒስተር ዝምልከት ዝወፀ ዜናን ካለን ዘጠቃለለ ከሆኒው ኣብዛ ቻነል ድማ ናይ ወትሪ ተኸታተልትን ምዃን ሳብስክራይብ ክትገብሩን ነተን ደወል ምልክት ክትጥውቁን ብኽብሪ ይዕድመኩም ካብ 24 ሚያዝያ ትሒዛ ኣብ ቀይሕ ባሕሪ ዳሃያ ጠፊኡ ጽንሐ ሩስያውያንን ግብጻውያንን ዝጽዓነ ጃልባ ዕላማ ዑደታ አሸቃለን አጠራጣርን ኮይኑ ምህላው ተገሊጹ እታ ናይ መዘናግዒያ ዝተባሃለ ጃልባ ድሕሪ ሳልስቲ ብጠያይ ተበሳሲዓ ናብ ወደብ ጅቡቲ ድሕሪ ምጽግዓ ሰለስተ ሩስያውያንን ክልተ ግብጻውያንን ተሳፈርታ ብሰላም ከም ዝተረኽቡ ተሓቢሩ እንተኾነ ድሒር ዝወፀ ሓበሬታ እቶም ንምዝንጋዕ በታ ጃልባ ከም ዝተበገሱ ዝተገልጹ ሓሙሽተ ሰባት ኣብ ክልማይ ኣብ ሓለዋን ዝነበረት ናይ የመን ጃልባ መጥቃዕቲ ከም خفتولان حدا أبال حلوة جماعة بحر اليمن كم زقتولن يسمع الله حيل بحر اليمن أبزوج مجلسي تسافرت تجالبة نبحنتي أب حلوة بحر استوافر الجالبان قالوا تبتخوا بزنبرة كل التمراخبن تغس خمس خفتي تقيسو أبدواي زركب ونان كوبانيا نايتا كاليزما استسمي الجالبة من نتم زي تفلت عطقات تغس خمس خفتون نتجالبة قدات كم زوردلان أقدموا عمل كتيو حيل بحر اليمن بوغانو تغس زخفتو أتم تجالبة زنبور مخانم بمملكات حلوة جماعة بحر قبل ما ستراي كم ذهب رديو اتا جالبا زخون ملكتن بانديران كيم بلبلت ناب كل ما يمن دحر مئتوا حلوة بحري ركبات نمكيات عرب زقبرو لزنبر اوان تغسخ مستخفتل دما يخسيسو اتا جربات دحر تفصامه بتاي تبساسي عن كلا حيل بحري ايرترا مصر ايوا طرطاره حديروم نتا روسياويانن ግብጻውያንን ዝነበሩን የመዘነጋዕ መርከብ ኣብ ትሕቲ ቀይዲ የእትዮም ናብ ገማገም ቀይሕ ባሕሪ ኤርትራ ከም ዝወሰዱዋን ድሕሪ ገለ መዓልታት ድማ ናብ ጅቡቲ ከም ዘምርሕትን ተገሊጽ ዘሎ ኣብ መዘነጋዕ ዝነበሩ ሩስያውያንን ግብጻውያንን ጠበናጃ ዓጢቆም መስጀላቡ ክተኸሱ ምኽኣሎም ድማ ዕላማ ዑደቶም አሸቃለን አጠራጣርን ገይርዎላ እታ ጃልባ ካብ ግብጺ ወደብ ከተማ ፖርት ሰዒድ ተበጊሳ ናብ ክልማያት ስዑድ ዓረብ ክልማይ ጄዛን ድሕሪ መብጻሕ ካብኡ ናብ ጅቡቲ ተምርሓላ ኣብ ዝነበረት እዋንዩ እዚ ፍጻመ ኣጋጢሞ ብድሕሪኡ ኣብ ክልማያት ኤርትራ ነገለ መዓልታት ተታሒዛ ድሕሪ ምጽናሕዩ ናብ ጅቡቲ ዝተሰጋገረት ሩስያ ትኹን ግብጺ ወይ ካልኦት ሃገራት ብዛዕባ እዚ ኣብ ቀይሕ ባሕሪ ዝተኻየደ ናይ ተኹስ መለዋወጥ መግለጺ አይሃባሎን جيبوتي أبتا هاجر بزي حقاو منبر فقاد نزنبرو أشحات زيغاتات غورا بتا هاجرات نمحز قفاك كايت كمزا أو وجه تافليتا منستر وشت أو قدايا جيبوتي سيد نوح حسن بسلاسة ميازيا بتلفجين تهاجر أبزهاو مقلسي أب عامتا كلتا شحن عسران كلتا تراي لعلك كلتا ميتن عسران شح زيغاتات غورا بتا هاجرات بزي حقاو من قدن أبتا هاجر كمزا آتو وتقيسو إزي بزي حزي نتهاجر كاب عغمان العالم مخانة زملكتا منستر زاقي تابزا كايدو قفا حقاو منبر فقاد زي صنحم لسلسة شح سبات كم تحزو حبيرو منقص جيبوتي أوتيوه بزولا أواج قفا حقاو منبر فقاد زي بلون وزاتنياتات بعلوهم ناب كفل إيميغريشن كموتون قدايم ترأي وسانا كوهابو من تلابي لا حقاو منبر فقاد زي حتت مخنيات زي بلون زيغاتات غورا بتهاجرات دما بعلاتهم كملوسس أو عيتا غريبو من قدك أي حبهارين ناب هاجرات وشمت عرب المسقار عمتاوي عسرتات أشحات زيغاتات غورا بتهاجرات ناب أستات 1 مليون بزح حزب زلوا جيبوتي بزي حقاو من قدك آتو مصنحامي فلات مبزحتهم تم بعسرتات أشحات زغصرو ناب جيبوتي زاتو زيغاتات كا إثيوبياويانن ሶማላውያንን እዮም بأم حداري برنامج لمعات ودو حورات هاجراتن فلوي الأخ وانا صحافة ودو حورات هاجراتن أشي مستاينر زمرح جوجل الأخ ناب إيرترا مبصحية كايت كم زولة تقاليصو مسرت بمنستر زينة إيرترا تزرقي زولة حبريتا دمك قالوا نام حداري برنامج لمعات ودو حورات هاجراتن فلوي الأخ وانا صحافة ودو حورات هاجراتن أشي مستاينر زمرح جوجل أبي صحافته تقبلوا أزراريبو إيلو أبتركب كأنه تنودو حورات هاجرات جوجل مدنفع سلام من رجعان لمعاتن أفريقيا بزبلة أزيجبات ودو حورات هاجرات نكم إيجاد زأمسلو ودبات زجبر حجزات وسان مخان أسميرو ليلو
ኤርትራ ምስ ውድብ ሕቡራት ሃገራት ብፍሉይ ኣብ ምቕራብ ስተማይ ጸዓት ጥዕናን ትምህርትን ኣድማይ ምትሕብባር ክግበር ቀዳምነታታ ምዃና ክገልጽ እንከሎ ነቲ ኣመሓዳሪ ፕሮግራም ልምዓት ውድብ ሕቡራት ሃገራትን ፍሉይ ልኡኽ ዋና ጸሓፊ ውድብ ሕቡራት ሃገራትን ዝኾነ ኣቺም ሽታይነር ሒዝዎ ዝመጸ ደብዳቤ አንቶኒዮ ጉቴረስ ከም ዝተቐበለውን ሚኒስትር ዜና ኤርትራ ገሊጹ ኣሎ። ነቲ ኣብ ኤርትራ ዑደት ዘካይድ ዘሎ ጉጅለ ውድብ ሕቡራት ሃገራት ዝመርሕ ዘሎ ኣመሓዳሪ ፕሮግራም ልምዓት ውድብ ሕቡራት ሃገራትን ፍሉይ ልኡኽ ዋና ጸሓፊ ውድብ ሕቡራት ሃገራትን ዝኾነ ኣቺም ሽታይነር ብወገኑ ኣብ ዝሃቦ መግለጺ ውድብ ሕቡራት ሃገራት ኤርትራ ኣብቲ ዞባ ዘለዎ ኣገዳሲ ተራ ኣብ ግምት ብምእታው ምስኣ ዘለዎ ርክባት ንምሕያል ድሌታት ከም ዘለዎ ክገልጽ እንከሎ ኤርትራ ኣደጊማ ናይ ኢጋድ ኣባልነታ ምብርባራ ናእድኡ ገሊጹ። ብጀካዚ ክልቲኦም ወገናት ኣብ ኣህጉር ኣፍሪቃ ዝረአ ዘሎ ምዕባለታት እዋናዊ ኩነታትን ኣንፈታትን ቀርኒ ኣፍሪቃ ከምኡውን ኩነታት ሱዳን ብዝምልከት ሰፊሕ ዘተ ከም ዘካየዱ ሚኒስትር ዜና ኤርትራ ጽሒፉላ። ኣብ ትግራይ ብሰንኪ ዘጋጠመ ሓደጋ መኪና 3 ዜጋታት ህይወቶም ሲኢኖም። ብወገን ማዕከናት ዜና ትግራይ ወፂኡ ኣብ ዘሎ ሓበሬታ ሎሚ ኣብ ከባቢ እንዳተካ ተስፋይ ከቢድ ሓደጋ መኪና ኣጋጢሙ በቲ ሓደጋ ዛገይት 3 ሰባት ህይወቶም ሓሊፉ ዝብል። ብመሰረት እቲ ተዘርጊሑ ዘሎ ዜና ሎሚ ካብ ከተማ ሓውዜን ናብ ከተማ መቐለ እትጓዓዝ ዝነበረት ሚኒባስ ኣብ ከባቢ እንዳተካ ተስፋይ ዝበሃል ቦታ ምስ ኣይሱዚ ዝዓይነታ መኪና ድሕሪ ምግጫዋ ኣብታ ሚኒባስ ካብ ዝነበሩ ተሳፈርቲ 3 ሰባት ህይወቶም ሽዑ ክሓልፍ እንከሎ እቶም ካልኦት ተሳፈርቲ ድማ ከቢድን ፎኩስን መጉዳእቲ ገጢሞም ከም ዘሎ ተገሊጹ። ኣብ ሱዳን ዘሎ ኩነታት ገና መዕለበ ከይተረኽበሉ ይቕጽል ኣብ ዘለወሉ እዋን ሎሚ ናብ ከተማ ካርቱም ኣብ ዝተፈላለየ ክፋላት ናይታ ከተማ ድምፂ ናይ ደብዳብን ምልውዋጥ ተኹስን ከም ዝተሰምዐ ተገሊጹ። ኣብቲ ከተማ ዘሎ ኩናት ይቕጽለሉ ኣብ ዘሎ እዋን ከዓ ፍሉይ ልኡኽ ፕሬዚደንት ልዑላዊ ቤት ምኽርን ላዕለዋይ መራሒ ሱዳንን ዓብድልፈታሕ አልቡርሃን ዝኾነ ደፍዓላህ አልሓጅ ናብ ስዑድ ዓረብ ብምኻድ ምስ መራሕቲ ስዑድ ዓረብ ብዛዕባ ኩነታት ሱዳን ድሕሪ ምዝታዩ ናብ ግብፂ ብምኻድ ምስ ፕሬዚደንት ግብፂ ዓብድልፈታሕ አልሲሲ ብዛዕባ ኩነታት ሱዳን ተዛትዩ ከም ዘሎ ተሓቢሩ። እቲ ናይ ሱዳን ልኡኽ ናብ ፕሬዚደንት ግብፂ ቀጥታዊ መልእኽቲ ጀነራል ዓብዱልፈታሕ አልቡርሃን ከም ዘብጽሕ ተገሊጹ ኣሎ። ብኻልእ ወገን ድማ ምስ ኩናት ሱዳን ብዝተሓሓዝ ፕሬዚደንት ኬንያ ዊልያም ሩቶ ነቲ እናገደደ ዝኸይድ ዘሎ ሰብኣዊ ቅልውላዊ ሱዳን ዝወሃብ መልሲ ብዝምልከት ኣኼባ ከም ዘካየደ ተገሊጹ። ፕሬዚደንት ኬንያ ዊልያም ሩቶ እቲ ተኣፋፊ ዝኾነ ምቁራጽ ተጻብኡ ሱዳን ጸኒዑ ኣይጸንዐን ንህዝቢ ሱዳን ሰብኣዊ ሓገዝ ዝበጽሓሉ መንገዲ ምንዳይ ኣድላይ ክብል ኣብቲ ኣኼባ ኣትሪሩ ተዛሪቡ። ኣብቲ ኣኼባ ካብ ዝተሳተፉ ሓደ እቲ ናብ ሱዳን ክኸይድ ምዃኑ ዝግለጽ ዘሎ ናይ ውድብ ሕቡራት ሃገራት ኣተሓባባሪ ሰብኣዊ ጉዳያትን ህጹጽ ረድኤትን ማርቲን ግሪፊክስ እዩ። ተዋጋእቲ ጀነራላት ሱዳን ኣብ ስዑድ ዓረብ ክካየድ ንዝተመደበ ልዝብ ንምስታፍ ወከልቶም ንምልኣኽ ምስ ስምምዖም ኣብታ ሃገር ላዕለዋይ በዓል ስልጣን ውድብ ሕቡራት ሃገራት ገሊጹ ነይሩ እዩ። ይኹን እምበር እቲ ስምምዕ ምቁራጽ ተጻብኦ ን3 መዓልታት እንዳተናውሐ እኳ እንተጸንሐ ኣብ ካርቱም ግና ኩናት ይቕጽል ኣሎ። ኣብ ሃገረ ኡጋንዳ ኣባል ሰራዊት እቲ ሃገር ነቲ ዝሕልዎ ዝነበረ ሓደ ካብ ሚኒስትራት መንግስቲ እቲ ሃገር ዝኾነ ኮሎኔል ቻርልስ ኦኮሎ ኢንጎላ ከም ዝቐተለ ተገሊጹ። እቲ ምክትል ሚኒስትር ዕዮ ምዃኑ ዝተገለጸ ጥሮታ ዝወፀ ኮሎኔል ቻርልስ ኦኮሎ ኢንጎላ በቲ ዋርዲኡ ሎሚ ንግሆ ሰሉስ ኣብ መንበሪ ቤቱ ከም ዝተቐትለ ተገሊጹ ዘሎ። እቲ ክሳብ ሕጂ ሽሙ ንቓልዕ ዘይወፀ ዘሎ ነቲ ሚኒስተር ዝቐተለ ወተሃደር ድሕሪ እቲ ፍጻመ ብቐጥታ ነፍሱ ከም ዝቐተለ ተሓቢሩሎ። ገለ ካብ ናይ ዓይኒ ምስክር ዝኾነ ጎረባብቲ ኣብ ዝሃብዎ ሓበሬታ ድማ እቲ ነቲ ሚኒስተር ዝቐተለ ወተሃደር ቅድሚ እታ ብረት ናብ ነፍሱ ምቕንዑ ኣብቲ ገዛውቲ እንዳተንቀሳቐሰ ንሰማይ ይትኩስ ከም ዝነበረ እዮም ገሊጾም። ክሳብ ሕጂ ብዛዕባ ተፈጻሚ ብመንግስቲ ኡጋንዳ ዝርዝር ሓበሬታ እኳ እንተዘይወፀ ዘሎ በቲ እቲ ወተሃደር ዝኸፈተ ተኹሲ ግና ገለ መጉዳእቲ ዝወረደ ውልቀ ሰባት ክህልዎ ከም ዝኽእሉ ተሓቢሩሎ። ብወገን መንግስቲ ኡጋንዳ ድማ ወሃቢ ቃል ባይቶ ኡጋንዳ እቲ ምክትል ሚኒስተር ዕዮ ኮይኑ ክሰርሕ ዝጸንሐ ኮሎኔል ኢንጎላ ህይወቱ ከም ዝሰኣነ ኣፍሊጡ እዩ። نحجز تدالو الزيناتات ازينيرو بكالك ساب نرغب سلام نعخم.